ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ከመይ ቀኒኹም? ኣነ ኣምላኽ ይመስገን ጽቡቕ ኣለኹ። ሎሚ ሒዘልኩም መጽየ ዘለኹ መደብ ዝኾነ ይኹን ጽሑፍ ናይ እንግሊሽ ብኢሜይል ድዩ ብዝተፈላለየ መንገዲ ዝተለኣኸልና ኣገዳሲ ዝኾነ መልእኽቲ ወይ ድማ ዝኾነ ጽሑፍ ናይ እንግሊሽ እንታይ ከም ዝብል ዘሎ ክንርድኦ እንተ ደኣ ደሊና፣ ክንፈልጦ እንተ ደኣ ደሊና፣ ኣብ ውሽጢ 1 ደቂቕ ዘይኣክል ናብ ትግርኛ ብጽሑፍ መልክዕ ቀይራ እተምጻልና ክርእየኩም እየ። ካብ እንግሊሽ ናብ ትግርኛ ጥራይ ዘይኮነ፣ ካብ ዓረብ ናብ ትግርኛ፣ ካብ ዝተፈላለየ ቋንቋ ንሕና ዘይንመልኮ፣ ንሕና ዘይንፈልጦ ቋንቋ ናብ ትግርኛ ክትቅይረልና ትኽእል እያ። ካብኡ ሓሊፉ እውን ንሕና ብእንግሊሽ መሰጅ ክንሰድ እንተ ደኣ ደሊና፣ ናብ ዝኾነ ሰብ ብእንግሊሽ ጽሒፍና ክንሰድ እንተ ደኣ ደሊና፣ መጀመርያ ብትግርኛ ጽሒፍና ካብኡ ናብ እንግሊሽ ቀይረለይ ኢልና ብጽሑፍ መንገዲ ክንሰድድ ንኽእል ኢና። ብዝተፈላለየ መልክዕ ከም ድላይና ገርና ክንጥቀመላ ንኽእል ኢና። ኣዝያ ጠቓሚትን ሓጋዚትን እያ። ካብ መጀመርያ ስጋዕ መወዳእታ እዛ ቪድዮ እንተ ደኣ ተኸታቲልኩማ ኣዝያ ክትጠቕመኩም እያ። ቅድሚ ናብቲ መደብ ምኻድና ግን ላይክ፣ ሳብስክራይብ ጌርኩም ጀምሩ። ብፍላይ ሳብስክራይብ ዘይገበርኩም እንተ ደኣ ሃሊኹም ሳብስክራይብ ጌርኩም ኣብዚ ናይ ደወል ምልክት ኦል ግበርዎ። ኣነ ዝሰዶ ኩሉ ቅድሚ ሰብኩም መታን ክበጽሓኩም። ላይክ እንተ ደኣ ጌርኩም ከኣ ናብ ብዙሕ ሰብ ክኸይድ ስለ ዝበዓል ስለ ዝሕግዘካ ላይክ ተጸዓኑ ኢኹም። ስለዚ ነዚ ሕጂ ዘርእየኩም ንምርካብ መጀመርያ ኣብ ክሮም ኢና ንኣቱ። እዛ ክሮም እዚኣ ዘይብሉ ሰብ የለን፣ እዚኣ ትርእይዋ ዘለኹም ናይ ባዕላ ስለ ዝኾነ ኣብ ሞባይልና ዝርከብ እዩ። ካብኡ ኣብዚ ናይ ሰርች ኣቲና ጎግል AI ስቱዲዮ ኢልና ንጽሕፍ። ኣብዚ ላዕሊ እናሃለትኩም መጺኣ ኣላ። ኣብዚ ጎግል AI ስቱዲዮ ትብል ዘላ፣ እዚኣ ምስ ጸሓፍና ሰርች ንብላ ኣብዚ ናይ ታሕቲ። ካብኡ ከምዚ ኢሉ ክመጻና እዩ። ኣብዛ ቀዳመይቲ ዘላ እትርእይዋ ዘለኹም፣ ኣብዛ ቀዳመይቲ ዘላ ሊንክ ኣብኣ ንኣቱ፣ እዚ ጎግል AI ስቱዲዮ ዝብል ዘሎ። ግዓ ትመጻና፣ እሸይ ክንጽበያ ኢና። ናይ መስመር ጉዳይ ስለ ዝኾነ ከምዚ ክሳይ ይኸውን እዩ። ክሳብ ሕጂ ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም ክቡራት ተዓዘብቲ፣ ሓንቲ ግዜ ላይክ፣ ሳብስክራይብ ብምጽቃጥ ንዓኹም ግዜ ኣይትወስደልኩምን እያ፣ ከምኡ ድማ ሰልዲ ይክፈሎን እዩ። ንዓይ ግን ዓባይ ሓገዝ ስለ ዝኾነት፣ ከምዚዋት ከምጻልኩም ከተባብዐኒ ድማ ሳብስክራይብ ግበሩ ኢኹም፣ ከምኡ ድማ ላይክ ግበሩ። ርእይቶኹም ድማ ኣብ ኮመንት ክትገልጹ ትኽእሉ ኢኹም። ስለዚ ከምዚ መጺኣና ኣላ ሕጂ፣ ኣብዚ ታሕቲ ትርእይዎ ዘለኹም ሕጂ ኣብዚ ናይ ታሕቲ ኣብኡ ኢና ክንጸቅጥ። ኣብዚ ሕጂ ኣነ ኮፒ ገይረ ዘምጻኽዎ ኣሎ። ንስኹም ብመልእኽቲ ዝመጻኩም፣ ብኢሜይል ድዩ ብዝተፈላለየ መንገዲ ዝመጸኩም፣ ንዕኡ ኮፒ ገርኩም ክተምጽዎ ኣለኩም መጀመርያ ናብዚ፣ ወይ ድማ ኣብዚ ባዕልኹም ክጽሕፉ ኣለኩም። ኣነ ግን ሕጂ እታ ኮፒ ገይረ ኣምጺኣ ዘለኹ ኣብዚ ጽቕጥ ኣቢለ ክሕዛ እየ። ኣብዚ ጽቕጥ ኣቢልና ምስ ሓዝና፣ ኣብዚ ትርእይዎ ዘለኹም ሓንቲ ግዜ ጸቒጥና ስቕ ኢልና ንሕዝ። ከምዚ ክመጻና እዩ። ከምዚ ምስ መጻና ሽዑ ኣብዚ ፔስት ዝብል ንሃርም። ስለዚ ፔስት ዝብል ምስ ሃረምኩ፣ እቲ ኮፒ ገይረዮ ዝጸናሕኩ ናይ እንግሊሽ ጽሑፍ መጺለይ ኣሎ ብቐጥታ ማለት እዩ። ካብኡ እዚ ንላዕሊ ነደይቦ፣ እዛ ስፔስ ንላዕሊ ምስ ኣደየብናያ ንታሕቲ ነውርዶ ቁሩብ ንፈላልዮ። ካብኡ እንደገና ንላዕሊ ንመልሳ እዚኣ። ኣብዚ ሽዑ እንታይ ኢልና ንጽሕፍ? ብትግርኛ ማለት እዩ። ናብ ትግርኛ ቀይረለይ ኢልና ክንጽሕፍ ኢና። ሕራይ፣ ናብ ትግርኛ ቀይረለይ ኢለ ጽሒፈ ኣለኹ። ስለዚ ሕጂ ናብ ትግርኛ ቀይረለይ እዩ። መጀመርያ ዝኾነ እቲ ኮፒ ገርኩም ተምጽዎ፣ ምናልባት ዘይትፈልጥዋ ሰባት እንተ ደኣ ሃሊኹም፣ እዚ እንተ ደኣ ኮይኑ ሕጂ እቲ ኮፒ ክትገብርዎ ደሊኹም ዘለኹም ኣካል እንተ ደኣ ሃልዩ፣ ብኢሜይል ድዩ ብዝተፈላለየ ዝተለኣኸኩም፣ ነዚ ከምዚ ገርኩም መጀመርያ ጸቒጥኩም ትሕዝዎ። ካብኡ ኣብዚ ሰሌክት ኦል ዝብል ዘሎ ትርእይዎ ዘለኹም ኣብዚ ላዕሊ፣ ሰሌክት ኦል ምስ በልኩሞ ከምዚ ኮይኑ ይመጽእ ማለት እዩ። ከምዚ ገርኩም ጸቕጥ ተብልዎ እሞ ሰሌክት ኦል። ካብኡ ሰሌክት ኮይኑ ኣሎ ማለት እዩ። ካብኡ ከምዚ ገርኩም ኮፒ ትገብርዎ። ኣብዚ ላዕሊ ትርእይዎ እንተ ደኣ ሃሊኹም ኮፒ ንብሎ ማለት እዩ። ስለዚ ኣነ ኣምጺኦ ስለ ዘለኹ፣ ምናልባት ዘይትፈልጥዋ ሰባት እንተ ደኣ ሃሊኹም። ኦኬ፣ ሕጂ ነዚኣ ናብ ትግርኛ ቀይረለይ ኢለ ስለ ጽሒፈላ ዘለኹ፣ ኣንእስ ነብሎ እዚ፣ በዚ ትርእይዎ ዘለኹም፣ ምልክት ገይረልኩም ዘለኹ፣ ኣብዚ ሩን ኪትሪ ዝብል ዘሎ፣ ኣብኣ ንትንክፍ። ረእይዎ ሕጂ ብጽፉፍ መልክዕ ናብ ትግርኛ ክትቅይረለይ እያ። ኣብዚ ላዕሊ ትርእይዎ እንተ ደኣ ሃሊኹም፣ ኣብዚ ይቆጽር ኣሎ። ሕራይ፣ ከምዚ ንሪኦ ዘለና ሕጂ ምሉእ ብምሉእ ናብ ትግርኛ ዘርዚርልና ኣሎ። ትርእይዎ እንተ ደኣ ሃሊኹም ናብ ትግርኛ ዘርዚሩ ኣምጺእዎ ኣሎ። ኩሉ ማለት እዩ። ትርእይዎ እንተ ደኣ ሃሊኹም ረእይዎ። ስለዚ ነዚ ሕጂ፣ እዚ ትግርኛ ዘሎ ከዓኒ ናብ ዓረብ ክንቅይሮ እንተ ደኣ ደሊና፣ እዚ ትርእይዎ ዘለኹም ትግርኛ ኣሎ፣ ናብ ዓረብ ክንቅይሮ እንተ ደኣ ደሊና፣ መጀመርያ ከምዚ ገርና ጽቕጥ ኣቢልና ንሕዝ። እዚ ጽቕጥ ኣቢልና ንሕዝ፣ ከምዚ ገርና ሽዑ ነዚ ኮፒ ንገብሮ። ሰሌክት ገይረዮ ኣለኹ ንኹሉ። ሕጂ ኣብዚ ናይ ኮፒ ይገብራ ማለት እዩ። ኮፒ ምስ ገበርናዮ እንደገና ኣብዛ ታሕቲ ከምዛ ቅድም ዘርኣኹኩም ኣብዛ ታሕቲ ኢና ንመጽእ። ኣብዚኣ ጽቕጥ ኣቢልና ንሕዝ፣ ከምታ ናይ ቅድሚ ሕጂ ማለት እዩ። ኣብዚኣ ጽቕጥ ኣቢልና ምስ ሓዝና ፔስት ንብላ። ካብኡ እንደገና ኣብዛ ላዕሊ ደይብና ከምዛ ሕጂ ከርእየኩም ዝጸናሕኩ ኣብዚኣ ንታሕቲ ቁሩብ ፍልይልይ ኣቢልና ናብ ዓረብ ቀይረለይ ክንብላ ኢና። ስለዚ ናብ ዓረብ ቀይረለይ ኢለያ ኣለኹ፣ ኢለ ጽሒፈላ ኣለኹ ብትኽክል። ኣብዚኣ ንሃርም ሽዑ፣ ኣብዛ ዘርኣኹኹም እዛ ምልክት ዝገብረልኩም ዘለኹ፣ ኣብዚኣ ክሃርማ እየ፣ ክትቅይረለይ እያ። ረእይዎ፣ ብጽፉፍ መንገዲ ናብ ዓረብ ትቕይረለይ ኣላ። ኩሉ ሓደ ከየትረፈት ናብ ዓረብ ቀይራቶ ኣላ ማለት እዩ። ብተወሳኺ እውን ንስኹም ብእንግሊሽ ክትጽሕፉ፣ ብእንግሊሽ ክትሰዱ እንተ ደኣ ደሊኹም ዝኾነ ይኹን መሰጅ፣ መጀመርያ ኣብዚ ብትግርኛ ጽሒፍኩም፣ ኣብ ዝኾነ ኖትቡክ እንተ ደኣ ሃልይኩም፣ ብትግርኛ ጽሒፍኩም ክተምጽኦ ክትክእሉ ኣለኩም። ካብኡ ኣብዚ መጺኹም ናብ እንግሊሽ ቀይረለይ ንብሎ ማለት እዩ። ንኣብነት እዚ እንተ ደኣ ኮይኑ፣ እዚ ዘሎ ትሪእዎ ዘለኹም ብትግርኛ ኣዳሊኹሞ ዘለኹም ዝኾነ ደብዳበ ድዩ ወይ ብኢሜይል ዝስደድ ድዩ ዝኾነ እንተ ደኣ ኮይኑ፣ ነዚ ጽሒፍናዮ ኣለና ንበል፣ ከምዚ ገርና ኮፒ ንገብሮ። ኮፒ ምስ ገበርናዮ ኣብዚኣ ንመጽእ፣ እንደገና ኣብዚኣ መጺና ትግርኛ እዩ ትሪእዎ እንተ ደኣ ሃሊኹም፣ ሕጂ ናብ እንግሊሽ ክቕይሮ ደልየ ኣለኹ፣ ዝኾነ መልእኽቲ እዩ ኢልና ንሕሰቦ። ልክዕ ከምታ ዝረኣኹኹም ኣብዚኣ ንመጽእ። ኣብዚኣ መጺና ንእሽተይ ፍልይልይ ምስ ኣበልናዮ ናብ እንግሊሽ ቀይረለይ ክብላ እየ እንደገና። ኦኬ፣ ናብ እንግሊሽ ቀይረለይ ኢለ ጽሒፈ ኣለኹ። ኣብዚኣ ሃርም ሕጂ። እዚኣ ከይትርስዕዋ። ምናልባት ዕብይ እንተ ደኣ ኢልኩም፣ ከምዚ ኢሉ እንተ ደኣ ዓብዩ ጸኒሑ፣ ከምዚ ጌርኩም ተንእስዎ ትኽእሉ ኢኹም ብኢድኩም። ወይ ድማ እዛ በዚ ዘላ ትሪእዋ ዘለኹም ኣብዚኣ። ስለዚ ኣብዚኣ ክሃርማ እየ። ረእይዎ ይቆጽር ኣሎ። ከም ዘለዎ እቲ ትግርኛ ዝነበረ ናብ እንግሊሽ ቀይርለይ። ሓንቲ ከይተረፈት ኩላ ቀይራቶ ማለት እዩ፣ ትሪእዋ እንተ ደኣ ሃለኹም። ከምዚ ጌርኩም ክትጥቀሙላ ትኽእሉ ኢኹም። ዝተፈላለየ ቋንቋ፣ ካብ እንግሊሽ ናብ ዓረብ፣ ካብ ዓረብ ናብ እንግሊሽ፣ ካብ ትግርኛ፣ ካብ ዝተፈላለየ ንዓኹም ዘሸገረኩም ቋንቋ ከምዚ ጌርኩም ክትቅይርዎን ክትርድእዎን ትኽእሉ ኢኹም። መሰጅ እውን ከምዚ ጌርኩም ክትጽሕፉ ትኽእሉ ኢኹም። ስለዚ ኣዝያ ጠቓሚት እያ፣ ተጠቀሙላ። እንተ ደኣ ፈቲኹማ ሸር፣ ሳብስክራይብ፣ ላይክ ግበሩ። ዘይተረዳእኩም እንተ ደኣ ሃልዩ ድማ ኣብ ቦታ ኮመንት እንታይ ከምጻልኩም ከም ዘለኒ ክትጽሕፉ ትኽእሉ ኢኹም። ስለዚ ናይ ሎማዓንቲ መደብና እዚኣ ትመስል ነይራ። ክቡራት ተዓዘብትና፣ ኣብ ቀጻሊ ስጋዕ ንራኸብ፣ ሰሰናዩ።